ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ እንተሎ ሰላም እዩ። ንኹሉ ዝኸበረ ዋጋ ዝኸፈለ እንተሎ ኣብዛ ዓለምና ህዝብና ህዝቢ ኤርትራ እዩ እሞ፣ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣለኹም? ከመይ ትኾኑ ኣለኹም? ከመይ ቀኒኹም? ደሓን ዶ ኣለኹም? እቶም ዘይተራኸብና። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ምስዚ ህልው ኩነታት ዘሎ ዋላ እኳ ነዊሕ እንተኾነ፣ ብዙሕ ግዜ እውን ዋላ እኳ ተዛሪብናሉ እንተኾንና፣ ሓደ ሓደ ግዜ ግን እስኪ ምናልባት ገለገለ ሰባትሲ እንታይ ዝበሃል ምስላ ኣሎ፣ ንጠስምሲ መዓር እንተእተኻሉሲ መቀረ ዝበሃል ምስላ ኣሎ። ሕጂሲ ነቲ ጽቡቕ ዋላ ዘለዎ ኣተሓሳስባስ እንተወሰካሉ ኣይጽላእን እዩ ንዝብል መደብና እዩ። ናበይ እዩ እዚ ኩሉ ጽላለ? ናበይ እዩ እዚ ኩሉ ዓበድበድ እዩ? ኣበይ ንምብጻሕ እዩ ዝብል ኣርእስቲ እዩ ዘለና። እዚ ኣርእስትና እዚ እንታይ ማለት እዩ? ንመን እዩ? ምናልባት ሕጂ ንውልቀ ሰብ ኣይኮነን። ሕጂ ነዞም ኩሉ ግዜ ኣእምርኡ ዝሰሓተ ሰብ፣ ኣካይድኡ ዝጠፍኦ ሰብ፣ ዝዛረቦ ዝጠፍኦ ሰብ፣ ኣነባብርኡ ዝጠፍኦ ሰብ ኣዝዩ ኣሸጋሪ ኮይኑ ኣሎ ኣብዚ ዘለናሉ ዘመን። ኩላና ነናትና ጉድለት ኣለና። ምናልባት ኣተሓሳስባና እውን በበይንና ኢና። ከምቲ ጸጉሪ ርእስና ክንፈላለ ከኣ ተፈጥራዊ ባህሪ እዩ። ስደት ግን ማዕረ እዩ ንኹሉ። ንሕስያ የብሉን ስደት። ንለባም ዓሻ ገብር እዩ። ንንፉዕ ሕማቕ ገብር እዩ። ሕጂ ካብኡ ስለ ንብገስ እኳ ኢና ስደት ዝብልኩም ናተይ ዝጥቀመሉ ምስላ ንለባም ውርደት እዩ፣ ንዓሻ ግን ንግደት እዩ። ሕጂ ንሕና ንዕሹ ዲና ዘለና ንልብም? ምኽንያቱ እንተለቢምና ንዋረድ ኣለና። እንተ ዓሽና ኸኣ ኣብ ንግደት ኢና ዘለና ማለት እዩ። ስለዚ ኣይነስተማቕሮ ኢና ዘለና። ሕራይ ምናልባት ኣብዚ መራኸቢ ብዙሃን ከም ንብሎ፣ መራኸቢ ብዙሃን ብቋንቋ ግእዝ ይመስለኒ እንተዘይተጋግየ፣ መራኸቢ ብዙሓት ማለት እዩ። ብዙሓት ትረኽበሉ መራኸቢ ተፈጢርልና ኣሎ ኣብዛ ዓለም። እቲ ጽቡቕ ዕድል ብዙሓት እንድሕር ተራኺብካ፣ ንብዙሕ ሰብ ከኣ ትረክብ፣ ብዙሓት ፈተውትኻ ትረክብ፣ ብዙሓት መሓዙት ትረክብ፣ ብዙሓት ኣቦታት ትረክብ፣ ብዙሓት ኣዴታት ትረክብ፣ ብዙሓት ለባማት ሊቃውንቲ ትረክብ ኢኻ። ብመንጽር ናቱ ማዕረ ማዕሪኡ ጎኒ ጎኒ ከኣ ብዙሓት ዕቡዳት ትረክብ፣ ብዙሓት ጽሉላት ትረክብ። ሕጂ እዚ ናበይ ዝዕብዳን ናበይ ይጽላለ ዝብል ዘለኹ ከኣ ኣብ 21 ክፍለ ዘመን ብፍላይ ንዓና ንኤርትራውያን ልዕሊ ማንም ሰብ ክጀሃረሉ ዘይኮንኩ፣ ካብ ቀደም ቅድሚ 10 ዓመት ንብሎ ክደግመልኩም እየ። ስልጡን ሕብረተሰብ እንተሎ ሕብረተሰብ ህዝቢ ኤርትራ እዩ። ብባህሉ ዝምራሕ፣ ብሕጊ እንዳባ ዝምራሕ፣ ብባህሉ ኩሉ መነባብርኡ ዝመርሕ፣ ስነ ምግባሩ ፍሉጥ ኣብ ዓለም። ስለዚ እቲ ፑንትላንድ ዝበሃል ቅዱስ ዝበሃል ቦታ ኣባና ኣሎ ኢለ እየ ዝኣምን። ቅዱስ ሕብረተሰብ ከኣ ንዝሓመመ ዝበጽሕ፣ ንዝጠመየ ዝዓርቕ እባ ዝዕንግል፣ ንዝዓረቐ ዝኸድን ሕብረተሰብ እዩ። ባህሉን ስነ ኣነባብራ ናቱን ከኣ ካብ ኩሉ ናብዚ ንሕና ንነብረሉ ዘለና ስልጡን ሕብረተሰብ እዩ። ኣብ ኣፍሪቃ ስትረፍ ኣብዚ ዘለናዮ ገለ ገለ ሰባት ስልጣነ ብሃብቲ ዝግምግምዎ ሰባት ኣይሰኣኑን እዮም። ብሃብቲ ግን ስልጣነ ኣይግምገምን እዩ። ስልጣነ ብምዕባለ እዩ። ንሕና ኣተሓሳስባና ህዝቢ ኤርትራ ኣዚና ምዕቡላትን ስልጡናትን ኢና። ህዝቢ ኤርትራ ክልተ ሃይማኖት ዘለዎ እዩ። ብኽብሪ ተኸባቢሩ ዝነብረሉ ሃይማኖት ከኣ እዩ። ብፍቕሪ ዝነብረሉ ሃገር እዩ። እዚ ስለ ዝፈልጡ እዮም ኣቦታትና ብዙሓት ጸላእትና ኣብ ዓድና ንኽገዝኡና ኢሎም ኣትዮም፣ ግን ኣይተገዛእናን። ሕጂ ንሕና ተገዚእና ኢና፣ 20 ዓመት፣ 30 መግዛእቲ ዶ፣ 40 መግዛእቲ ዶ፣ ናይ ጥልያን መግዛእቲ፣ ንሕና ኣይተገዛእናን። ናተይ መርገጺ ግን እዚ ናይ ነፍሲ ወከፍ ኤርትራዊ ክኸውን ኣይክእልን እዩ። ናተይ መርገጺ ግን ኤርትራዊ ኣይተገዝአን፣ ኤርትራውን ኣይተገዝአትን። ንኽገዝኡና ግን ዘይገበርዎ ነገር ውዲት የለን። ዓድታትና ዕንዮም፣ ጥሪትና ዘሚቶም፣ ዓድና ኣቃጺሎም፣ ህዝብና ኣባሳቢሶም፣ ዝቕተል ቀቲሎም፣ ዝዕነ ዕንዮም እዮም። ንምንታይ? ንዓና ኣንበርኪኾም ንኽገዝኡ። ህዝቢ ኤርትራ ግን ኣይተንበርከኸን። ኣብቶም ቀዳሞት ኣቦታትና ኣይተንበርከኹ፣ ድሕሪኡ ዝመጹ ኣቦታትና ኸኣ ንኸይንብርከኹ እዮም ንበረኻ ወጺኦም። ስለዚ ንኸይንብርከኽ ንበረኻ ዝወጸ መስዋእቲ ዝኸፈለ ሰብ ተገዚኡ ትብሎን ኢኻ። ናተይ መዐቀኒ እዚ ሕጂ። ስለዚ ንሕና ከም ሕብረተሰብ ህዝቢ ኤርትራ እንታይ ስለ ዝኾንና ኢና ግን ከመይ ጌርና ኢና ነዚ ኩሉ እዚ መግዛእቲ መኪትናዮ? ንኸይንግዛእ ኸኣ እምቢ ኢልና። ኩለን ኣህጉር ተገዚኤን እየን፣ ቋንቋአን ኣጥፊኤን፣ ባህለን ኣጥፊኤን፣ ሃይማኖተን ኣጥፊኤን። ኩለን ዘን ምዕራብ ኣፍሪቃ ተሪእኹመን ብቋንቋ ፈረንሳ ዝዛረባ፣ ብቋንቋ ስፓኞላ ዝዛረባ። ምኽንያቱ ተገዚኤን እየን፣ ተዳሂኸን እየን፣ ሃይማኖተን ኣጥፊኤን፣ ሃይማኖት የብለንን፣ ብናቶም እየን ዝኸዳ። ባህሊ የብለን፣ ብናቶም ባህሊ እየን ዝኸዱ። ስለዚ ሕጂ ንሕና ሕብረተሰብ ኤርትራ ምዕቡል እዩ ክንብል ከለና ብምዕባለ ስለ ንፍለጥ፣ ካብ ሓደ ምዕቡል ሕብረተሰብ ከኣ ዕቡዳት ክትርኢ ከለኻ ኣብ ሶሻል ሜድያ ብጣዕሚ ኢኻ ትሓዝን። ዘሕዝነኒ ኣብ ህይወተይ ከኣ ኣብ 21 ክፍለ ዘመንን ዕቡዳት ክትርኢ ከለኻ እዩ። ዕብዳን እንታይ ማለት እዩ? ታሪኹ ደናሹ፣ ኣብ ዘየለ ሕማም ኣብ ኣውራጃ፣ ኣብ ዘየለ ሕማም ንጀጋኑኻ ምጽራፍ፣ ብኣውራጃ ወሪድካ ነንሕድሕድካ ምዝልላፍ፣ ብዓድን እንዳን መጺኻ ምጽራፍ። ዕድሜና ዓቢ፣ ደረጃና ትምህርቲ ከማን ዝሓሸ ክንብሎ ንኽእል ኢና ካብቶም ካልኦት። ነዚ ኩሉ እዚ ግን ኣብዚ መራኸቢ ብዙሃን ክትሪኦ ከለኻ ትበኪ ኢኻ። እዚ ኸኣ እዩ ደይብከ እዩ ደብኬኒ ዝበሃል እኳ እዩ። ንሕና ኤርትራውያን ነዚ መጺእናዮ ዘለና ስደት ለባማት እንድሕር ኮይንና፣ ስደት እንታይ እዩ? ግዝያዊ መዕቐሊ ማይ በዓቲ እዩ። ስጋብ ድርህወና፣ ስጋብ ድሓልፈልና፣ ክሳብ ገንዘብ ንሕዝ፣ ክሳብ መነባብሮና ነደልድል ኢና እምበር፣ ስደት ኣብኡ በቒልካ ኣብኡ ትነብረሉ ኣይኮነን። ኣብኡ በቒልካ ኣብኡ ትነብረሉ ግን እንታይ እዩ? ባህልኻ ምስ ተጥፍእ፣ ሃይማኖትካ ምስ ተጥፍእ፣ ታሪኽካ ምስ ትድምስስ፣ ኣቦታትካ ምስ ትቐትል፣ ንዝሞቱ ኣቦታትካ ኻ ትጸርፍ፣ ንዝሞታ ኣዴታትካ ትጸርፍ፣ ንዝኣረጋ ኣዴታትካ ትሃርም ትጸርፍ። እዚ ሕጂ እቲ ሞት ናይ ምዉታን ረሲእ ናይ ረሲኣን ዝገብሮ ሕብረተሰብ እዩ። እዚ ሕብረተሰብ እዚ ግን ናትና ካበይ ይምጽእዎ እዚ ሕብረተሰብ እዚ? ስልጡን ዝኾነ ሕብረተሰብ፣ ሃብታም ዝኾነ ባህሊ ኣለና፣ ሃብታም ዝኾነ ታሪኽ ኣለና። ነዚ ክትርኢ ከለኻ ኣብዚ ሰዓት እዚ ታሪኾም ደናሽዉ፣ ንታሪኽ ዝሰርሑ ኣቦታት ብኽብሪ ክንዲ ዘኽብርዎም፣ ታሪኾም ከኣ ሳለኦም ክንዲ ኢሎም ዘመስግንዎም፣ ክጸርፍዎም ዝውዕሉ፣ ንስዉኣት ዝጸርፉ። ሕጂ እዚኦም እንታይ ኢኻ? ዝዓበዱ ኢኻ ትብሎም። ኣነ ዝዓበዱን ስለ ዝኾኑ ሕጂ ነዞም ዝዓበዱ ኣሕዋትና ወይ ኣሓትናስ እንታይ ንግበረን? ሓቢርና ንዝከኣለና ክንገብር እዩ ዘለና። ምኽንያቱ ስጋኻ፣ ጻብዕትኻ እንተቖሰለ ቆሪጽካ ኣይትድርብዮን ኢኻን። እንታይ ደኣ? ኣሐኪምካ ኢኻ ናብቲ ንቡር ትመልሶ። ንሕና ኸኣ ነዞም ዝተጸለሉ ኣሕዋትና፣ ዝተጸለላ ኣሕዋትናስ እንታይ ንግበረሎም? ኣበይ ንምብጻሕ እዩ ከ ዝኹሉ? እሞ ኸኣ ኣብ 21 ክፍለ ዘመን። ኣውራጃ እንታይ ማለት እዩ? ኣውራጃ መጸውዒ እዩ። ኣውራጃ ዘይብሉ ዓድታት የለን። ኣውራጃ ክንብል ከለና ሓደ ሕብረተሰብ ዝነብረሉ በቲ ቋንቋ፣ ባህሊ፣ ላህጃ ናቱ ዝዛረበሉ እዩ። ላህጃ ናይ ዞባ ደቡብ ካልእ ክኸውን ይኽእል እዩ። ላህጃ ናይ ዞባ ጋሽ ባርካ ካልእ ክኸውን እዩ። ላህጃ ናይ ዞባ ማእኸልካ ካልእ እዩ። እዚ ሕብረተሰብ እዚ ከም ዞባ ኣለዎ፣ ከም ምምሕዳራት ከኣ ምምሕዳር ኣለዎ። ንሕና ግን ኣብዚ ትሽዓተ ኣውራጃታት ተማቒሉ ዝነበረ ኣውራጃ ሰንሒት፣ ኣውራጃ ኣኮሎግዛይ፣ ኣውራጃ ሓማሴን፣ ሰራየ ንዓና ንምቕቓል ዝእተዎ እንግሊዝ እዩ። እዚ ሕጂ እንታይ እዩ? ጥራሕ ንዝረኣዮ ዓያሹ እንተረኺብና ከኣ ከንበድብድዎ እዮም። ኣንበድቢዶም፣ ኣንበድቢዶም ከኣ ኣብ ርእሶም ከብቁልዎ እዮም ኢሎም ገዲፎሞ ከይዶም። 40 50 ዓመት ገይሩ ኸውን፣ 60 70 ዓመት ገብር፣ ግን ኣብ ዓያሹ ስቲል ስጋዕ ሕጂ ይበቁል እዩ። ስጋብ ሕጂ ካብ ዓያሹ ክድምሰስ ኣይክእልን እዩ። ምኽንያቱ ዓሻ ኩሉ ግዜ ጸጽቡቑ ኣየፍትወሉን እዩ። እንታይ ደኣ? ኩሉ ግዜ ሕሕማቕ እዩ ደውጽእ። እስኪ ንሕሰብ፣ ንመራመር። እዛ ሃገር ንብላ ዘለና ኤርትራስ ናይ መን እያ? ናይ ኤርትራውያን። ኣበይ ዘለዉ ኤርትራውያን? ኣብ ዞባ ማእከል ዘለዉ? ኣብ ዞባ ዓንሰባ ዘለዉ? ኣብ ዞባ ደቡብ ዘለዉ? ኣብ ዞባ ሰሜናዊ ቀይሕ ባሕሪ ዘለዉ? ወይስ ኣብ ዞባ ሰሜናዊ ቀይሕ ባሕሪ ዘለዉ እዮም? ኤርትራ ካብ ራስ ቄሳር ክሳብ ራስ ዱሜራ ናይ ነፍሲ ወከፍ ኤርትራዊ ደም ዓጽሚ ዝተኸፍለላ ሃገር እያ። ኣስላማይ ኣብኡ ተቐቢሩ፣ ወዲ ዞባ ማእከል ኣብኡ ተቐቢሩ፣ ወዲ ዞባ ደቡብ ኣብኡ ተቐቢሩ፣ ሰንኪሉ። ነዚ ኩሉ እዚ ናይ ሓባር ስለ ዝኾነ ኣቦታትና ኸኣ ዓወት ንሓፋሽ ኢሎም ብሓንሳብ ይበልዑ፣ ዓወት ንሓፋሽ ኢሎም ብሓንሳብ ይስውኡ። እሞ እንታይ እዩ? መልክዖም ጥራይ ኣይኮኑን ሓደ፣ ደሞም ሓደ፣ ዓጽሞም ሓደ፣ ታሪኾም ሓደ፣ ባህሎም ሓደ፣ ሃይማኖቶም ከኣ ሓደ እዩ። ሃይማኖት እንዲ ኣብ ዓለም እቲ ዝኸፍአ ንብሎ። ምኽንያቱ ዓያሹ ይጥቀሙሉ እዮም ንምትሕርራድ፣ ንምቅትታል። ኣብ ኤርትራ ግን ምዕቡል ሃይማኖት እዩ ዘለና። ኣላሁ ኣክበር ማለት ኣምላኽ ይኽበር እዩ። እግዚኣብሔር ይኽበር እንድሕር ትብል ከኣ፣ ኣምላኽ ይኽበር እንድሕር ትብል ኮንካ ብቋንቋ ዓረብን ትግርኛን ገለ ፈላልዩ ዝፈልጥ ሕብረተሰብ እዩ ዘለና። ሓደ እስላማይ ኣላሁ ኣክበር ተኢሉ ድጉህ ሰብ ኣሎ ድዩ? ኣብ ዓድና ድጉህ ሰብ የለን። ንሕጎስ ወጊሕ ኢሉ ንስራሕ ጎይ። ናይ ምሸት ናይ ፋዱስ ተኾይኑ ኸኣ ሰዓት ኣኺሉ። ምኽንያቱ ኣላሁ ኣክበር ይበሃል ኣሎ ኢልካ ንሰዓታት ከማን ትጥቀመሉ። ናይ ምንታይ? ናይ ምስጋና ናይ እግዚኣብሔር እዩ። ትቐንእ ዶ? እው ትቐንእ። ጀለብያ ተኸዲኖም ንቁርባን፣ ንመስጊድ ክኸዱ ከለዉ። ንምንታይ? ቅዱስ ነገር እዩ። ብጀካ ጽቡቕ ነገር ካልእ ኣይትረኽበሎም ኢኻን። ደወል ቤተክርስትያን ክድወል ከለኻ ኩሉ ሰብ ሕጎስ ዶ? እወ ሕጎስ፣ ዋላ ኣስላማይ ድሕጎስ። ማይ ምህራም እንድሕር ዓብዪ ኣዴታትና ክርስትያን ጥራይ ኣይኮኑ ዝገ ድብሉ፣ ኣስላማይ ጥራይ ኣይኮኑ፣ ብሓንሳእ እዮም ዝገ ድብሉ። ኦ ኣምላኽ ርድኣና እዩ ድብል። ኦ ረቢ ርድኣና እዩ ድብል። ነዚ ንወዲ ከምዚ እናተጠቐመ ዝኸይድ ሕብረተሰብ፣ ንሕና ሕጂ ካልእ ሕብረተሰብ ክንኮነሉ ንደሊ? ኣብዚ መጺኹም ካበይ ኢኹም ኣምጺኹሞ ብዛዕባ ኣውራጃ ትዛረቡ ዘለኹም? ስለምንታይ ከ ነቲ ሓደ ኣውራጃ ትድግፍዎ፣ ነቲ ሓደ ኣውራጃ ተቋናጽብዎ? ነቲ ሓደ ኣውራጃ ትጸልእዎ፣ ነቲ ሓደ ኣውራጃ ከተፍቅርዎ? እንታይ ማለት እዩ ኣውራጃ? ኣውራጃ ናይ ሓደ ዓዲ እዩ። ኣውራጃ ኣኮሎግዛይ በቲ ዝነበረስ ንኣኮሎግዛይ ትጸልኦ? ኣውራጃ ሓማሴን ንሓማሴን ኣይተፍቅሮ? ወይ ኣውራጃ ሰንሒት ንወዲ ሰንሒት ጥራሕ ተፍቅሮ? ሕጂ ብዙሓት ኣብዚ ሰባት ክትጽለሉ ክትርኢ ከለኹ ኣነ ይሓዝን እዩ። ህዝቢ ኤርትራ ካብ ኣፍ ሓራግጽ ኣውጺኡ ሃገር ዘይነበረ ሃገር ደምጻልና መንግስቲ ኤርትራ እዩ። ንመንግስቲ ኤርትራ ተኽብሮ ዶ እንተኢልኩም ንኣነ ብውልቀይ ኣኽብሮ። ተፍቅሮ ዶ? እወ ኣፍቅሮ። ንምንታይ? ብሳልኡ ሃገራዊ መንነት ሒዘ ይነብር ኣለኹ። ኤርትራዊ ኮይነ ኢለ ኣብ መላእ ዓለም ኣሳይለም ተሓተትኩ ኤርትራዊ ብል፣ ኣብ ሓደ ቤት ጽሕፈት ተኸድኩ ኤርትራዊ ብል፣ ሃገራዊ መንነት ናተይ የሪኦም፣ ፓስፖርት ናተይ የሪኦም። እዚ ኣነ ንዓይ ዋጋ ከፊልለይ ህዝባዊ ግንባር። ነዚ ዋጋ ዝኸፈለሉ መሪሕነት ህዝባዊ ግንባር ኣነ ከፍቅሮ ምግባኣኒ ናተይ፣ ክፈትዎ ምግባኣኒ ናተይ እዩ እዚ። ስለምንታይ ዝጸልኦ ኤርትራዊ ነዚ? ሃገራዊ መንነት ዘምጻልካ፣ ካብ ኣፍ ሓራግጽ ናጽነት ዘምጻልካ ሰብ ትጸልኦ? ከመይ ጌርካ ትጸልኦ? መሪር ዋጋ ዝኸፈለ ዘይክፈል ከፊሉ፣ ሓደ ጳጳስ ይኹን ሓደ ሸኽ ይኹን ክጸሮ ዘይክእል ተጻዊሩ ዝመጸ ውድብ እኮ እዩ እዚ። ወይ መሪሕነት እኮ እዩ፣ ወይ መራሕቲ እኮ እዮም እዚኦም ንብሎም ዘለና። ሕጂ ነዞም መራሕቲ እዚኦም ንስኻ ዋላ ተሰዊኦም ከለውስ ትጸርፍዎም? ንሓደ ዘይጠቅም ሰብ መጻርርትኹም ወዲ ዓዲ ኢልኩም ንዕኡ ክትረኽቡ ክብሉ ንስዉእ ናትኩም ትጸርፉ? ብባህሪ ናትና፣ ብባህሊ ናትና ሙት ኣይጽረፍን እዩ። ዋላ በዳሊኻ፣ ዋላ ሓራዲኻ ኹን። ኩላህና ንዓዲ እግዚኣብሄር ይግበር። መንግስተ ሰማይ ዋርሶ ኢልካ ካብ ገዝኡ ሓመድካ ነጊፍካ ትኸይድ። ባህሊ እዩ። ክብርታት ናትና እዩ። ነዚ ክብርታት እዚ ቅንጥጥ ኣቢልካ ንስኻ ካልእ ሰብ ክትከውን ትፍትን ከመይ ጌርካ? ስለምንታይ ከምኡ ትገብርከ? ንምንታይ ከ ከምኡ ሓሲብካዮ? ከምኡ ክንሓስቦ ግባእና ኣይግባኣናን እዩ። ስለምንታይ ደኣ ከምኡ ትብል? ገለ ገለ ዓያሹ ኣለዉ። ንዓይ እንድሕር ጸሊእኒ፣ ንኣብነት ኣነ ወዲ ኣኮሎግዛይ ተኾይነስ፣ ንብምልኦም ጀጋኑ ናይ ኣኮሎግዛይ ክጸርፎም ውዕል ኣብዚ ኣምጽእ ኣቢሉ ነቶም ስዋኣት። ዋ፣ ደም ኣለኩም ዶ? ኣብቲ ከባቢኹም ሕክምና የለን ድዩ? ወይ ቤተሰብ የብልኩምን ድዩ? ናበይ ንምብጻሕ ከ እዚ ኩሉ ዕብዳን? እንታይ ንምግባር እዩ ከ እዚ ኩሉ ጽላለ? ሃገር ሃገረ ሰማእታት እዩ። ሃገረ ሃገረ ጀጋኑ እዩ። ናይ ነፍሲ ወከፍ ኤርትራዊ ኣደ ማህፀን ዘፍረዮ ኸ እዩ እዚ። ነዛ ኤርትራዊት ኣደ እዚኣ ንነፍሲ ወከፍ ንጣብ መሬት ናይ ኤርትራ ዘይከፈለትሉ ማህፀን ኤርትራዊት ኣደ የለን። ሕጂ ኣብዚ ምጺኻ ንኤርትራዊት ኣደ ብክልተ ክትመቕላ? ከማኻ ሓደ ጽሉል ኣነ ክጸርፈካ ክእል እያ፣ ንወዲ ኣኮሎግዛይ ወይ ወዲ ሰራየ ወዲ ሓማሴን ኮይነ። እሞ ንዓይ ዝረኸብካ መሲልካስ ንኹሉ ዓሌት ምሉእ፣ ንኹሉ ኣውራጃ፣ ንኹሉ ኣምጻእ ኣቢልካስ ኣብ ኣውራጃ ኣምጺኻ ንኹሉ ክትጸርፎ? ንዝሞተ ኣይትገድፍ፣ ንዘሎ ኣይትገድፍ፣ ንጅግና ኣይትገድፍ፣ ንኻህን ኣይትገድፍ፣ ንጳጳስ ኣይትገድፍ፣ ንኹሎም ክተዋርዶም ወይ ክተዋርድዮም ወይ ክነዋርዶም? ኖ፣ ነውሪ እዩ እዚ። ኣነ እዚ እንታይ እየ ዝብል ብናተይ ብባህረይ፣ እዚ ቀስ ኣቢሉ ዝቐትል ሕማም ስደት እዩ። ስደት እንታይ ንዓይ ንሄኖክ ኩሉ ግዜ ክጥቀመሉ ቀስ ኣቢሉ ዝቐትል መድሃኒት እዩ። ለባም ዝነበርካ ዓሻ ገብረካ፣ ጥዑይ ዝነበርካ ሕሙም ገብረካ፣ ጽሉል ገብረካ፣ ዕቡድ ገብረካ፣ ንፉዕ ዝነበርካ ሕማቕ ገብረካ፣ ፈቃር ዝነበርካ ተጻላኢ፣ ተጻራፊ፣ ተሃራራሚ ገብረካ። እዚ እቲ ስደት ትርጉሙ፣ ቀስ ኣቢሉ ዝቐትል መድሃኒት እዩ። እቲ ዝገርመኩም ስደት ብብርክኻ ኣይጅምርን እዩ፣ ብርእስኻ እዩ ዝጅምር። ንርእስኻ ፋሕፋሕ ኣቢሉ ዘይከውን ይድርብየካ። ምስ ገለገለ ንሪኦም ዘለና ኣብ ኤርትራ ከምዚ ሪኤ መፅኦ ዶ ክስቶ እዩ ደመሓድራ ንኤርትራ ዶ ትበሃል፣ እቲ ሓደ ነቲ ሓደ ተውርዶ ነቲ ሓደ ተብሎ። ሓደ ብባህርና ክንቅይሮ ዘለና ሓደ ራኢ ዘሎ ኤርትራዊ እንተሪኢኻ ኣፍቅሮ፣ ኣኽብሮ። ሓደ ጅግና እንተሪኢኻ ኣፍቅሮ፣ ኣኽብሮ። እዚ ናይ ሓደ ቅዱስ ኣተሓሳስባ እዩ። ሰይጣን እንታይ እዩ? ንፉዕ ኣይፈቱን እዩ። ሰይጣን እንታይ እዩ? ለባም ኣይፈቱን እዩ። ሰይጣን እንታይ እዩ? ጅግና ኣይፈቱን እዩ። ሰይጣናዊ ሓሳብ ኣብ ንድቅሶ ሰይጣን ኣሎ ተልኩም ሰብ እዩ ሰይጣን እኮ። ሰይጣን ብዓይነይ ርእየ ድብለኒ ሰብ ንዓይ ከእምነኒ ይክእልኒ። መንፈስ እዩ፣ ኣበይ ሓድር? ኣብ ሰብ እዩ ድሓድር። እንተ ተቐቢልካዮ ኸኣ እዩ ደገልግለካ፣ ተገልግሎ። እንተ ዘይተቐቢልካዮ ሰይጣን ኣባኻ ስልጣን የብሉን። ሰብ ክሓምም ትሕጎስ ተኾንካ፣ ሰብ ክትጸርፍ ትሕጎስ ተኾንካ፣ ሰብ ክትሃርም ትሕጎስ ተኾንካ፣ ስለዚ ሕጂ ግዙእ ናይ ሰይጣን ኢኻ። ስለዚ ምሕደር ረኺቡሎ ሰይጣን። እምበር ሰይጣን እግርን ዓይንን ኣለዎ፣ ብእግርን ብዓይንን ነፍሲ ወከፍ ገዛ ኣይኮነ፣ መንፈስ እዩ። ስለዚ እዚ ሰይጣናዊ ሓሳባት ኣብዚ መራኸቢ ብዙሃን ዝግበር ዘሎ ኣብ ዓሌትን ኣውራጃን፣ ኣብ ዓሌትን ኣውራጃን ኣቲኹም ትባልዑ ኣይትሓፍሩን ዲኹም ከቑርብተይ? ፈሪሃ እግዚኣብሔር ከይብልኩም ዲ ቁርብተይ? ኣኽብሮት እግዚኣብሔር ከይብልኩም ዲ ቁርብተይ? ኣብ ዘይምልከተና ኣቲና በለካ ለኻዓካ ክንብል፣ ንሰባት ክነጉህ፣ ንሰባት ክነንብዕ። ታሪኽ ዝድምሰስ ታሪኽ የለን ኣብ ኤርትራ። ዓለም ሰሪሓቶ ዘይትፈልጥ ታሪኽ ተሰሪሑ እንተ ኢሎምኹም ኣብ ኤርትራ፣ ኣብ ቀርኒ ኣፍሪቃ፣ ኣብ ኤርትራ ጥራይ ዝርከብ። ነናተን ታሪኽ ኣለና። መዕቀኒ ናትና ግን ፍሉይ እዩ። ክዳን ዘይብልና፣ ንበልዖ ዘይብልና፣ ገንዘብ ዘይብልና፣ ጥራሕ ነብሱ ኮይዱስ ታንክን መድፍዕን ሒዙ ዝኣቱ መንግስቲ ኣብ ዓለም የለን። ሓጋዚ ዘይብሉ። ዓለም ብምልእታ ግን ንዓና ዘርያትና። ኩሉ ኣሎ ዝበሃል ኣጽዋር ንህዝቢ ኤርትራን ንሃገር ኤርትራን መጥፍኢ ነዞም ጸሊም ኮኾብ ተባሂሎም ዝጽውዑ ንኢትዮጵያ ተዋሂቦም። ነዚ ስዒሩ መንግስቲ ኤርትራ መንግስቲ ኮይኑ፣ ነዚ ስዒሩ ህዝቢ ኤርትራ ኸዓ ከም ህዝቢ ሰላም ኮይኑ ዝነብር ዘሎ ብዓዱ። ኣብ ኤርትራ ቆልዓ ጠፊኣ ሰሚዕኹም ትፈልጡ ዲኹም? ኣብ ኤርትራ ሃንኪ እንተገይራ ኣደ ሰሚዕኹም ትፈልጡ ዲኹም? ኣብ ኤርትራ ቤተክርስትያን ተዘሪፉ ወይ መስጊድ ተዘሪፉ ሰሚዕኹም ትፈልጡ ዲኹም? ኣብ ኤርትራ ኣብዚ ዓዲ ልቺ ጠፊኣ ክትሰምዑ ትኽእሉ ኢኹም። ቆልዓ ጠፊእና ግን ሰሚዕና ኣይንፈልጥ ንሕና ባና። ኣብ ኤርትራ ቆልዓ ፈሪምካ ኣብፂሕኻ ትመልሶ ዲኻ? ኣብዚ ኮይና ንሕና ቆልዓ እንድሕር ጠፊኡ ከምዛ ናይ ሽንተ ማይ ኣይትረኽቦን ኢኻ። ቆልዓ ተጠፊኡ ጠፊኡ ተባሂሉ እወ ረኺብናዮ ዓፅሚ ኣለና፣ ኣብ ባሕሪ ፀኒሕና፣ ኣብ ገለ ፀኒሕና ኢልካ ንሰብ ተደናግሮ። ከም ዕንቁ ዝጠፍአ ጠፊኡ እዩ። ንምንታይ ሓንሳእ ካብ ኢድካ እንተመሊቑ በልከ ኣዛብእ ኣለዉ። ጤል እንተጠፊኣትካ ወኻርያ ትበልዓ ብቐትሪ መዓልቲ። ኣብዚ ዘለናዮ ሃገር እኮ ብቐትሪ መዓልቲ እኮ እዩ ዝብኢ ዝበልዓካ። ደቅኻ ዛብእ ወኻሪ ከይበልዕዎም እኮ ኢኻ ትሕሉ። ኣዛብእ ከይኣትውኻ እኮ ኢኻ ገዛ መፍትሕ ዓጺኻ ትድቅስ። ኣባና እኮ መፍትሕ ዓጺኻ ገዛ ኣይድቀስን እዩ። ኣብ ካንሸሎ እኮ ኢኻ ትሓድር ኣባና። ረኣይዎ ሕጂ እቲ ምዕባለ፣ ምዕባለ ሕብረተሰብን ምዕባለ እስኻትኩም እንታይ ኢኹም ትመስሉ? ሰማይ ጠቀስ ፓላስ ከም ናይ ዱባይ ኢኹም ትርእዩ። ከምኡ ኣይኮነን ግን ምዕቡል ክትከውን እዚ መራኸቢ ብዙሃን ንጠቐመሉ። እዚ መራኸቢ ብዙሃን ንኹሉ ሰብ ዕድል ተዋሂብዎ እዩ። ስማርት ኩሉና ንውንን ኢና። ስማርት ኮምፒውተር ኣለና፣ ስማርት ፎን ኣለና፣ ስማርት ሓንጎል ግን የለን። ፐርኔንተ ንኸስር ኣለና። ዋላ ሓንቲ ክሳራ ብክሳራ ጥራይ ኮይድካ። ስማርት ኣብ ኢድካ ሒዝካ ኣይኮነን፣ ስማርት ኣብ ሓንጎልካ ጨቢጥካ እዩ። ንሓንጎልና መሳጅ ንግበሮ። ካብ ጽልኢ ንርሓቕ፣ ካብ ቆይቁ ንርሓቕ። ንሓደ ዝጸላእኻዮ ሰብ ከኣ ንምሉእ ዓሌት፣ ንምሉእ እንታይ ኢልካ ኣይጽረፍን እዩ። ገሊኹም ንኤርትራ ደም ንጣብ ኣንጢብኩምላ ዘይትፈልጡ ንኤርትራ ጥራይ ክትጻረፉ ትውዕሉ። ኤርትራ ነቶም ንዓኣ ኢሎም ዝተሰውኡ፣ ንዓኣ ኢሎም ዝሰንከሉ ናቶም እያ። ሕጂ ንሕና ካባና ዝጽበ እንታይ እያ ሃገር ኤርትራ እንተኢልኩም፣ ጸርፊ ድያ ትጽበ ሃገር ኤርትራ ካባና? ስድራ ቤትናስ እንታይ እዮም ዝጽበዩ? ስልጡን ኣተሓሳስባ፣ ምዕቡል ሓንጎል፣ ሃገር ዝሃንጽ፣ ሃገር ዘማዕብል፣ ሕብረተሰብ ዝቕይር ሓንጎል ካባና ሒዝና ክንከይድ ኣለና። ናይ ህንጸት ሃገር እዩ ዝጽበየና ዘሎ ሕጂ። ናይ ህንጸት ግዜ እዩ ዝጽበየና ዘሎ። ናይ ምዕባለ ግዜ እዩ ዝጽበየና ዘሎ። እምበር እቶም ከምዚ ከማይ ከማኹም ሃዲሞም ዘይመጹ እኮ ኣብቲ ድፋዕ እዮም ዘለዉ ስጋዕ ሕጂ ክዳኖም ዘይቀየሩ። ሃገር ንምውሓስ ኣብኡ ኣለዉ። ብሓደ ኢዶም ኣፍራዛ፣ ብሓደ ኢዶም ባዴላ ከኣ ሃገር ሃንጹ ኣለዉ። ንሕና ከ እንታይ ተራና? ኣብ ኣውራጃ፣ ኣብ ቆምጣዕጣዕ ኣቲኻ ብኣውራጃ ክትጻረፍ ጓልዚኣ፣ ጎልዚኣ፣ ገሌና ልዕሊ ዕድመና ክንሓፍር ከማን ግባኣና። ሓደ እስኺ ኣስላማይ ተመሪዕኺ፣ ኣስላማይ ኣፍቂርካያ፣ እስኻ ማዕተባ ቆሪጽካ ምረሰላ። ዋንታ ወቲኹም ስኹም። ኣነ እኮ ናተይ መሰል ኣለኒ። ደስ መዛረቢ ስኢንኩም ኢኹም፣ መቋየቆ መጻረፊ ኢኹም ስኢንኩም። ሰብ ንደስ ዝበሎ እዩ ደፍቅር። ኣብ ዓለም ከኣ ወሳኒ ፍቕሪ እዩ። ነስላማይ የፍቅር፣ ንክርስትያን የፍቅር፣ ዋላ ንኻልእ ኣፍቅር ደስ ዝበሎ። ኤርትራዊ እንድሕር ኮይኑ ንመን ከፍቅር ትደልይዎ? ኣነ ንኤርትራዊ ደፍቅር። ኩሉ ግዜ ኣነ ዝዛረቦ እዩ። ኣነ ሓብተይ ካብ ንኣረጋዊ መረጋዊ ድህባ ንዓሊ ንእድሪስ ሓዋ ሒዝዋ ኣነ ንሳሕል ክኸይድ እየ ድምነ። ናተይ ትምኒት እዩ እዚ ሕጂ። ናይ ነፍሲ ወከፍ ትምኒት ከምኡ ክኸውን ኣይኮነን። እንታይ ዳ? ግን ናተይ ትምኒት ሓዋ ጥራሕ ክትምርዖ ኣለዋ። ሕጂ እዚ ወዲ ከምዝን ኢና ኸኣ ንሕና ክንጥቀመሉ ዘለና እቲ ምዕባለ እቲ ስልጣነ እምበር ኣብ ኣስላም ትኣትዉ፣ ኣብ ሃይማኖት ክርስትና ትኣትዉ፣ ደይትፈልጥዎ ነቲ ክርስትና፣ ንክርስትና ይትሓልዩ። ኣይኮነን ኣማንን ዘይኣማንን፣ ዘይኣማንን እንተዝረኽቦ ኣድጊ ከማን እንተትረኽቦ ኣይትገድፍን ኢኹም ገሊኹም። ዋላ እቲ ኣዘራርባኹምሲ ጠገለ ዘይብሉ እዩ። ሰብ ኤርትራዊ እንተኾይኑ እኹል እዩ። መን ብዘየገድስ ንኹሉ ኣፍቅሮ፣ ንኹሉ ኣኽብሮ። ምስ መን ትነብር ግን ናትካ ውሳነ እዩ። ኣነ ናተይ ውሳነ እየ ወሲነ ዝነብር። ምስ መን እነብር? ኣነ በይነይ ክነብር ዝደሊ እንተኾይነ በይነይ እነብር። እንድሕር ሰበይቲ ደልየ ኤርትራዊት እየ ዝደሊ ኣነ። እንታይ ደሊ? እስላመይቲ እያ ክርስትያን ኣብኡ ኣነ ኣይኣቱን እየ። እታ ንዓይ ዝገጠመትኒ ንዓይ ትመስለኒ እንተረኺባ፣ ኖ፣ ኖ፣ ጉድጓድ እኮ ነናትካ እዩ። ጉድጓድ ነናትካ እዩ። ሕጂ ተጀመረ መስለኩም ኣብዚ ቲክቶክ ገለመለ ንኤርትራ ስለ ዘይትፈልጡ ኣይትጸገምኩም። ክይድዎ ኣቦታትና ረኣይዎም። ኣንስቶም ክርስትያን እንተኾይኖም፣ እሶም ምስሊም፣ ኣንስቶም ምስሊም እንተኾይኖም፣ ካብ ኣንስቶም ክርስትያን። ኪዳ ኣብ ኤርትራ። ንሕና እኮ ሻሂ ለበን ኢና። እንተሪኢኹም ኩሉ ናትና። ዋላ ሰውራ ከምኡ ነይሩ፣ ዋላ ሕጂ ኣብ ኤርትራ ከምኡ ኣሎ። ሓድሽ ነገር የለን ኣባና። ንመጻረፊ ግን ንስኹም ወዲ እዚኣ፣ ጓል እዚኣ፣ ከምዚ በሎ። ንሕና ካልእ ጽበየና ኣሎ እቱም ሰባት። ምዕብልቲ ሃገር ስለ ዘላትና ኣብቲ ምዕቡል ሃገር ከይድና መሊስና ምዕቡል ዝኾነ ነገር ኣተሓሳስባ ሒዝና ንኸይድ ካብዚ። ተምሃሮ ዲና ንመሃር፣ ሰራሕተኛ ዲና ገንዘብ ነዋህልል፣ ቀደስቲ ዲና ኣብ ቤተክርስትያን ንቐድስ፣ ወደስቲ ዲና ኣብ መስጊድ ከይድና ንወድስ። ካልእ ንዓና ዘድልየና ነገር ኣሎ ኣብዚ? ብሰላም ብፍቕሪ ዝነብር ሕብረተሰብ ኣብ ዓለም ሃብታም። ኤርትራ ኸኣ ሃብታም እያ ደብለና። 10 ግዜ ንዛረብ፣ በቲ ተፈጥሮኣዊ ጸጋታት ኣይኮናን። ጸጋ ናይ ሕብረተሰብ እዩ። ንሕና ሓያላት ኢና ካብ ዓለም። ጸጋ ናትና እዩ ሓያል፣ ኣጽዋር የብልናን ንሕና። ሕብረተሰብና ሓያል እዩ። ነንሕድሕዱ ሕሊፉ ዘይወሃብ፣ ተኸባቢሩ ዝነብር፣ ዝፋቐር፣ ሓወይ፣ ሓብተይ፣ ብጸይተይ፣ ብጻየይ፣ ጎረቤተይ፣ ኣደይ፣ ሓትነይ እንዳበለ ዝነብር እዩ። ነዚ ሕብረተሰብ እዚ ኸኣ ካብዚ ንሕናስ እንድሕር ከይድና ንኤርትራስ እንታይ ሒዝናሎም ክንከይድ ትጽበዩ? ኣብዚ ቲክቶክ ዘሎ ሕማም ንምንታይ ኢና ከምኡ ንኸውን? ኣብዚ ዩቱብ ዘሎ ሕማም ንምንታይ ኢና ከምኡ ንኸውን? ኣበይ ንምብጻሕ ኢና ከዚ ኩሉ ከምኡ ንገብሮ ዘለና? ኣነ ብወገነይ እንታይ እየ ዝብሎ ነዚ? ዕብዳን ጥራይ እየ ዝብሎ። ሃለውለው ጥራይ እየ ዝብሎ። ሃለውለው ዝበለ ሰብን ዝዓበደ ሰብን ከኣ ኩሉ ግዜ ዝዛረቦ ኣይፈልጥ፣ ዝሰርሖ ኣይፈልጥ። እንድሕር ጸገም ኣለና፣ ጸገም እንተለና ጸገም የብሉን እኮ። ናይ ጆክ ዶ ንገብሮ እቲ መራኸቢ ብዙሃን? ጆክ ንግበሮ፣ ንጠቐመሉ፣ ንዕልል፣ ንጻወት። ካብኡ ሓሊፉ ተሪፉ ግን ነንሕድሕድና ክንባላዕ፣ ነንሕድሕድና ክንጻረፍ ኣኺልና ክንነብር። እሞ ዝጽበየና ዘሎ ኸኣ ክንዲ እምባ ዝኸውን ሃገር ጀርዲን መድሚዶም፣ ተደሊኹም ማንጎ ትኸሉ፣ ተደሊኹም ኣራንሺ ትኸሉ ዝብሉ ኣቦታት፣ ኣዴታት፣ ኣሓት፣ ኣሕዋት፣ ብጾት እዮም ዘለዉና። ኣለና ገንዘብ ሒዝና ንኺድ ብፍቕሪ ንነብረላ። ኣብዚ ግን ንዘለኣለም ብመልሓስና ክንዛረብ፣ ብመልሓስና ክንሰባበር ብደንጎላ። ብኣውራጃ ንዝተሰውኡ ኣይትገድፉ፣ ንታሪኽ ንምብልሻው፣ ንምቁንጫብ ኣይትገድፉ፣ ንሃይማኖት ኣይትገድፉ። ዘይበጻሕኹሞ ነገር የለን ኣብዚ። ግን ንህዝቢ ኤርትራ እዚ ኣይግብኦን እዩ። ጸገም ኣለኩም፣ ምስ ስድራ ቤትኩም ተዛረቡ። ናይ ጥዕና ጸገም ኣለኩም፣ ከይዱ ማይ ጨሎት ተሓጸቡ። ወይ ምስ ናይ ዶክተር ናይ ጥዕና ተዘራረቡ። ካብኡ ሓለፈ ተረፈ ግን፣ ቁሩብ ትዕድሜኹም ጽባሕ ንግሆ እንታይ ክትብለና ኣይትብሉን ዲኹም? ሰብ እኮ እናዓበየ ይኸይድ፣ እናዓበየ ክኸይድ ከሎ ኸዓ ፋሚሊ እናገበረ እዩ ዝኸይድ። ውላድ ክትወልድ ኢኻ፣ እንታይ ይብለካ እቲ ውላድካ ጽባሕ ንግሆ? ትስኑድ ኢኻ እዚ። ንዘለኣለም ተሰነደ ቃላት ኢኻ ትዛረብ ዘለኻ። ንሓውኻ ኣኽብሮ፣ ኣፍቅሮ፣ ተኸቢርካ ተፈቒርካ ክትነብር። ንሓብትኻ ኣፍቅራ፣ ኣኽብራ፣ ተፈቒርካ ተኸቢርካ ክትነብር። ጓል እዚኣ፣ ወዲ እዚኣ፣ ጓል እዚኣ፣ ወዲ እዚኣ፣ ኩሉ እዚ መራኸቢ ብዙሃን ልዕሊ ዓቕምና ቴክኖሎጂ ኣሎ፣ ግን ልዕሊ ዓቕምና ስለ ዝኾነ ኸኣ ኢና ንሕና ንጸድፍ ዘለና። ንጠቐመሉ፣ ርግእ ንበል፣ ህድእ ንበል፣ ሕድሕድ ንከባበር፣ ሕድሕድ ንፈቓቐር። ደሓር እዚ ጸርፊ ዝበሃል በውራጃ ብዓሌት ግደፍዎ። እዚ ምስ ሰማእታትን ምስ ጀጋኑን ምጽራፍ ግደፍዎ። ሰብ ዓቕሙ ዘይገብር። ልዕሊ ዓቕምና ኮይኑ ምጽዋር ስኢና ተሰዲድና መጺና ኣለና። ሓርጭካ ጥሒንካ ደቅኻ ክትዕቢ ትኽእልን? እምንኻ ፈንቂልካ ስድራኻ ክትኣሊ ትኽእልን ወይ ትኽእልን? ስሚንቶኻ ወልዊልካ ገዛኻ ስድራ ቤትካ ክትኣሊ ትኽእልን? ድሕሪ ነዚ ዘይትኽእል ኢኻ ሕጂ እቲ ስደት ልዕሊ ዓቕምኻ ኮይኑ፣ እቲ ቀስ ኣቢሉ ዝቐትል መድሃኒት እዩ ተለኺፉ ዘሎ። ኣነ ናይ ብሓቂ ሓደ ሓደ ግዜ ኣነ ምሳኹም እየ ዝመራኸቢ ብዙሃን ዘለኹ። ልዕሊ 10 ገለ መለ ኣለኒ ኣብዚ መራኸቢ ብዙሃን። ኣነ መራኸቢ ብዙሃን ከይረኣኹሉ ዝመዓልኩሉ መዓልቲ የለን፣ ዋላ ኣይዛረብ። ግን ሓደ ሓደ ግዜ እቲ ዘድልየካ ትረኽበሉ ኢኻ። ዝዓበዱን ዝተጸለሉን ግን ናበይ ንምብጻሕ እዩ ይበዝሕ። ሕሉፍ ሕሉፍ ኢቱ ንኹሎም ሰማእታትና ኣምጺኻ፣ እዚኦም ከምዚኦም ዶ፣ እዞም ሓማሴን እዚኦም እዮም፣ እዚኦም ከምዚኦም ዶ፣ ዋ፣ ኣበይ ኢኻ ትብል? ሃገር ናይ ኤርትራ ናይ ሓማሴን ኣይኮነን። ሓማሴን ሰማይ ጠቀስ ሰቐለላ ኣበይነቲ ሃገር ኢኻ ርኢኻ? ሃገር ናይ እከለ ግዛይ ኣይኮነን ኤርትራ። ኣይ ናይ እከለ ግዛይ ሰማይ ጠቀስ ሰቐለላ። ሃገር ናይ ዞባ ዓንሰባ ኣይኮነትን። ናይ መን ወዲ ዓንሰባ ሰማይ ጠቀስ ገዛ ሰሒላ? ሃገር ናይ ኤሪትራ እያ። ነፍሲ ወከፍ ኤርትራዊት ኣደ ወርቂ ማህፀን ዘፍረዮም ዜጋታታ ደቃ ዋጋ እናኸፈለት ኤርትራዊት ኣደ ድመፀት እያ። ንዓኣ ክኾንዋ ተኻናኺና እቲ ብሉፅ እናመገበት ኣዕብያቶም። ኣርካናት ዳንጋ፣ ጨጓራት ዳንጋ ነዛ ሃገር እዚኣ ተኸፊሎም፣ እሺ ስጋዕ ሕጂ ይኽፈሉ፣ ኣነ ንስኹም እናተዛረብና ኣለና። ሶ ናበይ ኢና ንኸይድ ዘለና? እስኪ ንሕሰብ። ኣብዚ ኣብ ምዕቡል ዓዲ እኮ ኢና ዘለና። ሓደ ጻዕዳ እንተሪእኹሞ ጨጉሪ ዘይብላ ካብ ኣፍሪቃ ከይዱ ምጽእ፣ ዋላ ሓንቲ ጨጉሪ ዘይብላ፣ ኣፍንጫ ዝበሃል ዘይብላ ምጽእ። Because of love፣ ኣፍቂርዋ እዩ። ንዑ ዘገድሶ ፍቕሪ እዩ። ኣብቲ ራሲስትነት እንተመጺና፣ ንሕና ኢና ራሲስት ነንሕድሕድና ዘይንከባበር ዘለና። ንሕና ግደፍዎ፣ መልክዕና ሓደ እሞ ግደፍዎ፣ ኣብቲ ራሲስትነት ኣቲና ብዓሌት ብኣውራጃ ክንጻረፍ። ኣየናይ ኣውራጃ ኤርትራ ዝሓለፈሉ፣ ኣየናይ ኣውራጃ ዝተበደለሉ ኣብ ኤርትራ? ማዕረ ከም ስኒ ኣድጊ። ኣምጺኻ ግን ክስቶ ሓላፊ ናይ ሓማሴን፣ ክስቶ ናይ ሓላፊ ናይ ሓማሴን፣ ክስቶ ናይ ሰራየ፣ ክስቶ ናይ ክስቶ እኮ፣ ክስቶ ከምዚኦም ዘለዉ እኮ፣ በዓል ክስቶ እኮ ከምዚኦም ዘለዉ፣ ከምዚኦም ዝገብሩ ዶ? እዚ ካበይ ኢኹም ኣምጺኹሞ? ኣበይ ንምብጻሕ ኢኸ እዚ? ቅድሚ 10 ዓመት ተዘራሪብናሉ ኣብቲ ዩቱብ ደኣ ወይ ሰብ ኣይሪኦን እምበር፣ እዚ እኮ ሰኒድናዮ እኮ ኢና። ንምንታይ ኣብ ከምኡ ንወድቕ? ንሕና ካልእ ኢና። ንሕና ከምኡ ኣይኮንናን። ሕብረተሰብ ህዝቢ ኤርትራ ከምኡ ኣይኮነን። ኣውራጃ ኣብዚ ምስ መጻና ኣምሂርኩምና። ዓሌት ኣብዚ ምስ መጻና ኣምሂርኩምና። ሃይማኖት ኣብዚ ምስ መጻና ኣምሂርኩምና። ኣብዚ ምስ መጻና እኮ ክፉእ ጥራይ ኢኹም ትምህሩና ዘለኹም። ክፉእ ጥራሕ እንድሕር ሓንጎልካ መሊኡ ተወዲኣ። ብኽፉእ ኢኻ ትበሊ፣ ብኽፉእ ኢኻ ትጠፍእ። እመኑኒ እየ ድብለኩም ዘለኹ። ኣእምሮኻ ደመንጨወ ኢኻ ህይወትካ ትነብር። ኣነ ጽቡቕ ክነብር እየ ተይልካ ጽቡቕ ሕሰብ። ኣነ ብሰላም ብፍቕሪ ክነብር እየ፣ ጽቡቕን ሰላምን ፍቕርን ኣውጀላ ንነብስኻ። ንጎረቤትካ ይኹን ንብጻይካ ኣውጀላ። እዚ ሕማም ዝኹን ኣነ እዚኣ ጓል ክስቶ እያ፣ ኣብ ሰብኣይን ሰበይትን ኣቲኹም መስቀል ዘለዎም ደፋታሕኹም እኮ ኢኹም። ሕጂ ኸኣ ክስቶ ተመሪዕዋ ንክስቶ፣ ክስቶ ኸኣ ከምዚ ገይሩ ጸርፍ ኣሎ፣ ክስቶ ኸኣ መስቀል ኣለዋ፣ እንታ መስቀል ክትድርብላ፣ እንታይ ምልከተካ መስቀል? ክርስቶስ ንዓኻ ኢሉ ድዩ ተሰቒሉ? ክርስቶስ ንክርስትያን ንዕኡ ዝኣምኑ እዩ ተሰቒሉ። እታ መሓመድ ኢልካ ትሰብኽ ዘለኻ ኸኣ መሓመድ ከምዚ እዩ ዝገብር፣ እንታይ ትፈልጦ ንመሓመድ? እንታይ ትፈልጦ? እቲ ዝፈልጦ ንኣምላኽ፣ ንወዲ ኣምላኽ ዝፈልጥ ኣይጻረፍ፣ ኣይንዕቕ፣ ዓሌት ኣውራጃ ኣይብል፣ ሃይማኖት ኣይብል፣ ፍቕሪ እዩ ሃይማኖት ማለት። ብፍቕሪ ኢኻ ኸኣ ትነብር። ሃይማኖት ፍቕሪ እዩ። ሰባት እዮም ከኣ ኣብቲ ሃይማኖት ኣትዮም ሕማቕ ዝዘርኡ። እወ ልክዕ እዩ። ኣብዚ ዘለናዮ ዘመን ወላ እቶም መራሕቲ ሃይማኖት ትብሎም ኣብ ፍቕሪ የለውን፣ ኣብ ጽልኢ ኣለዉ። ኣብ ሓንጎሎም ጽልኢ ስለ ዘመንጩ እዩ። እምበር ሃይማኖት ቃል ብቓሉ ንዓይ እግዚኣብሔር እንታይ እዩ እንታይ እንድሕር ኢልካ ሰማይን ምድርን ዝፈጠረ ሓደ ኣላህ ወይ ከኣ ኣምላኽ እዩ። እንታይ እዩ እሱ? ፍቕሪ እዩ። ፍቕሪ። እንዳሃረምዎ ዘይቅየም፣ እንዳቐተልዎ ዘይቅየም፣ እንዳንቆሰልዎ ዘይቅየም ፍቕሪ እዩ ሃይማኖት ማለት። ስለዚ እቶም ሃይማኖት ንፈልጥ ኢና ኢልኩም ትሰብኩ ብዛዕባ ሃይማኖት፣ ንሃይማኖት ኣይጻረፍን እዩ ሃይማኖት። እቲ ቅዱስ ርኹስ ኣይውጽን እዩ ብቓሉ። ካብ ቅዱስ ርኹስ ቃል ኣይወጽን እዩ። እመኑ ኣይትእመኑ፣ ዋላ ንዝኾነ ሰብ ሕተቱ፣ ካብ ቅዱስ ርኹስ ኣይወጽን እዩ። ስለዚ ሃይማኖት ከኣ ቅዱስ እዩ። ስለዚ ንሕና ብዛዕባ ሃይማኖት ክንዛረብ እንድሕር ኮይና፣ ምስልምና ክርስትና ቅድስና ጥራሕ ዘለዎ፣ ሓወይ፣ ሓፍተይ፣ ብጻየይ፣ ብጸይተይ፣ ዝዓረቐ ክደን፣ ዝዓነወ መሳጊድን ኣድባራት እንተሎኻ ጸግን። እዚ ጥራይ እዩ ዝግብኣካ። ንውሉድ ወለዶ ብፍቕሪ ክትነብር እንድሕር ኮንካ፣ እግዚኣብሔር ፍቕሪ ስለ ዝኾነ ብፍቕሪ ኢና ክንነብር። ንሕና ግን እንታይ? ኣብ ኣምላኽ የለና፣ ኣብ ፖለቲካ የለና፣ ኣብ ምንታይ ደኣ? ኣብ ዕብዳን። ፍሬኖ ዘይብላ ማኪና ኮይኑ፣ ሰራቒ ከም ኢዱ፣ ሓሳዊ ከም ኣፉ እዩ ኣብዚ ማስ ሜድያ ኮይኑ ዘሎ። ንምንታይ ግን ከምኡ ንኸውን? ሰባት፣ እዘን ብላዕሊ ዝኸዳ ነፈርቲ ንፈልጠን ዶ? ሰባት እኮ እዮም ሰሪሖመን። እዘን ሒዝናየን ንኸይድ ዘለና ማካይን መን እዩ ሰሪሕወን? ሰብ። ተመራሚሮም እዮም ሰሪሖሞም። እስኪ ንመራመር፣ እጃምና ኸኣ ንግበር። ንሕሰብ፣ ንመራመር። ኣብዚ ህይወትናሲ ኣነ ሎማዓንትስ እንታይ ገይረ? ሎማዓንትስ እንታይ ሰሪሐ? ሎማዓንትስ እንታይ ተዛሪበ? ሎማዓንትስ እንታይ ርእየ? ሎማዓንትስ እንታይ ሰሚዐ? እስኪ ንበላ ንነብስና። ምሸት ምሸት ሕቶ ሕተታ ንነብስኻ። ሰብ ሰለስተ ሞያ ክውንን ኣለዎ እየ ድብል ኣነ። ናተይ እዩ እዚ መዐቀኒ። ዶክተር ክኸውን ኣለዎ፣ ኢንጂነር ክኸውን ኣለዎ፣ መምህር ክኸውን ኣለዎ። መዓልታዊ ዝገበርካዮ ንነብስኻ ሕተታ። ጌጋ እንተ ገይራ ኸኣ መሃራ ንነብስኻ፣ ካልኣይ ግዜ ኣይትድገሞ። ንዓኻ ዘይሰማምዓካ መግቢ ኣይትብላዕ። ዶክተር ኢኻ። ንኣካላትካ ዝሰማማዕ፣ ንጥዕናኻ ዝሰምዕ እንድሕር መግቢ፣ ዶክተር ኢኻ። ቆቢዕ ስለ ዝሰቐልካ ኣይኮንካን። ንዓኻ ዝመርሕ ድክትርና ኣለካ። ኢንጂነር ንዓኻ ዝሰማምዓካ፣ ንዓኻ ዘመልክዓልካ ክዳን፣ ጫማ ግበር። እሱ እዩ እቲ ናይ ኢንጂነር ስራሕ። ስለዚ ሕጂ ንሕና ነዚ እንድሕር ዘይንኸውን ኮይንና እንታይ እዩ ሎማዓንቲ ስእልካ ወዲ እዚኣ ንኽስቶ ዝገበርኩዋ ንኽስቶ ዝገበርናያ በሎ በላ፣ ደሓር ናይ ሰብ ጠበቓ ከዓ ትኾኑ። ናይ ነብስኻ ጠበቓ ኩን፣ ናይ ሰብ ኣይትኹን። ንኸመይ ኢልኩም ትጣበቑለይ ንዓይ ስኹም? ኣነ ሰብ እየ፣ ጽቡቕ ኣለኒ ሕማቕ ኣለኒ፣ ንዓይ ኣይትጣበቑለይ። ከም ኤርትራዊ ጥራሕ ኣፍቅሩኒ። ጌጋ ኣለኒ ኣርሙኒ። ንዓይ ግን ዝጣበቐለይ ሰብ እንተሎ ሰነፍ እዩ። ንዓይ ዝጣበቐለይ ኣይደልን እየ ኣነ። ንምንታይ? ከም ኤርትራዊ ንኤርትራዊ ዝጠቅም ጥራይ ሓሳብ እንተሎ ንዓኦም እንተጸዲፈ ጥራይ ንዓይ ትነቕፉኒ። ኣወንታ እንተለዎ ከዓ ንወስኸሉ ኢኹም ትብሉ እምበር ክስቶ ናይ ክስቶ ደጋፊ ትኸውን፣ ናይ ሓማሴን ዶ፣ ናይ ሰራየ ዶ፣ ናይ ኣከለጉዛይ ዶ፣ እስሲ ኣብ 21 ክፍለ ዘመን ዝመሽመሸ ሓንጎል ዘለዎ ሰብ እዩ ዝጥቀመሉ ዝኣነ። ዝመሽመሸ ሓንጎል ዘለዎ ሰብ፣ ዝሞተ ሓንጎል ዘለዎ፣ ንሞት ዝተቐራረበ። ኣውራጃን ዓሌትን ኣቲኹም ብዛዕባ ኣብ ኤርትራ ብዛዕባ ሃይማኖት እዚ ንዓና መልክዕና ኣይኮነን። ደሓር ብፍላይ ንስዉእ ንምዉት ዝጸርፍ ሰብ እዚ ሰንሰለት ጌርኩም እሰርዎ ጥራይ። ኣነ እዚ ጥራይ ዝብል። ካብኡ ንላዕሊ ጽሉል ኣሎ ኣነ ኣይብልኒን። ካብኡ ንላዕሊ ጽልልትልል ኣይብልኒን። ንዝምዉትን ንስዉእን ዝጸርፍ። ምኻ ንብጻይካ፣ ምኻ ንሓውኻ፣ ምኻ ንጅግናኻ። ስለዚ ንዓይ ንውልቂ ንዓይ ከተሕርቆ ክትብሉ ኣብ ዘይምልከተኩም ነገር ትኣትዉ፣ ንዓይ ጥራሕ ኢኹም ትጸርፉ። ዋላ ንስድራይ እውን ኣይምልከቶምን እዩ ጸርፊ ናተይ። ኣነ ፐርሰናል ናተይ እዩ። ኣቦይ ርእሰይ ቀምቂሙ ክዳነይ ከዲኑ ንዓ ከምዚ ኢልካ ተዛረብ ኣይበለንን። ኣደይ ከምኡ እውን ኣይትብለንን እያ። ናተይ ዓቕሚ ኣዳም እንተበጺሐ ተሓታትን ሓታትን ኣነ ጥራይ እየ። ሓታትን ተሓታትን ክኸውን እንተኾይነ ኸዓ ኣነ ከለኹልኩም ናብ ስድራ ቤት ትሰግሩ። ናይ ስድራ ቤት ስእልታት ኣምጺኹም ትጥቅዑ። ናይ ስድራ ቤት እንታይ ድገበሩ ስድራ ቤት? ኣነ እንተጸሊለ ንዓይ ክንዲ ትኣስሩንሲ ናይ ጽሉል ስድራ ቤት ኣምጺኹም እንታይ ድገበሩ? ኣነ እንተጸሪፈኩም ንዓይ ኢኹም ክትምዕዱኒ ዘለኩም። ደሓር ኣብ ጸርፊ ደብጽሕስ እንታይ ይደለና? እስኪ ሕሰብዎ እሞ። ኣነስ ኣብዚኣ ገዛይ ኣለኹ፣ ኣርባዕተ ብኣርባዕተ ገዛይ ኣላትኒ። ኣብ ገዛይ ኣለኹ ኣነ። ኣነስ ንማንም ሰብ ክጸርፍ ኣይደልን። እንታይ ገይረ? እንታይ ገዲስኒ? እንታይ ክረኽበሉ? ብዛዕባ ሃገር ኣነ ፖለቲካል ሳይንስ ዋላ ካብቶም ምሁራት ተዘይበልኩ ኣምር ግን ኣለና ኣነ። ፖለቲካል ሳይንስ ኣይጸርፍ፣ ፖለቲካል ሳይንስ ኣይቅየም፣ ፖለቲካል ሳይንስ ንዝኾነ ሰብ ኣታክ ኣይገብር፣ ፖለቲካል ሳይንስ ኣይቀንእ፣ ንሃገር ጥራይ። ሃገር ከይትዓንዎ፣ ሃገር ከይትፈርሶ፣ ከምዚኣ እንተገበርና ትሕሸና፣ ከምዚኣ እንተገበርና እዚኣ ትጎድለና ኣላ፣ እዚኣ ኸኣ እዚኣ ተገበርና ኢልካ ክትቋየቕ ትኽእል ኢኻ። ቂም በቀል ግን ኣብ ፖለቲካል ሳይንስ ኣይሰርሕን እዩ። ኣብ ፖለቲካል ሳይንስ ዓይንኻ ምንቋር ኣይሰርሕን እዩ። ኣብ ፖለቲካል ሳይንስ ኣውራጃን ዓሌትን ኣይሰርሕን እዩ። ስለዚ ሕጂ ፖለቲከኛታት ስለ ዘይኮና፣ ፖለቲካ ስለ ዘይንፈልጥ፣ ካባና ሓሊፉ ኣብ ኣውራጃ፣ ካብ ኣውራጃ ኣብ እንዳ፣ ካብ እንዳ ሓሊፉ ኣብ ስድራ ቤት ናብጺሕኹሞ እቲ ጸርፊ፣ እቲ ብዕልግና። ስለዚ ኣብ ከምኡ ኣይንእቶ፣ ከምኡ ኸኣ ኣይንግበር። ሓደራኹም። ብሓቂ እየ ድብለኩም ዘለኹ። ሓደራ፣ እዚ ከምዚ ዓይነት ኣገባብ ፍጹም ኣይንጠቐመሉ። ከምዚ ዓይነት ክንጥቀም ኢልና ኸኣ ኣይንሕሰብ። ከምዚ ዓይነት ሓሳብ ከኣ ንዓና ኣይጠቕመናን ስለ ዝኾነ። ስለዚ ናይ ሰባት ርእይቶ ክሰምዕ እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ርእይቶ ናትኩም ናብ ምስማዕ ክኣቱ እየ። ነቶም ዘለኹም ክበኩም እየ ማለት እዩ። ኦኬ።